ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኣነ ሓውኩም ሰላሓዲን እየ። ሎሚ ድማ ነዚ መዓልቲ ዝኸውን እዚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና እዩ። ናይዚ መዓልቲ ቃል ክንካፈል ኢና። ስለዚ ኩልኹም ነዚ ቃል እዚ ትሰምዖ ዘለኹም ሓደ ሰብ ብውሕዱ ን10 ሰብ ክሰድድ ኣለዎ። ኣብ ሓጺር ግዜ ክሳብ 1000 ሰባት ከም ዝሰምዖ ኣብ ሓደ መዓልቲ ክንገብሮ ኣለና። ኢየሱስ ጎይታ እዩ። ሎሚ እንካፈሎ ቃል ድማ ስሙ ንጠቀመሉ ድብል እዩ። ርኢኹም፣ ኣብ ክርስትና ኣይንሰዓርን ኢና ንብል ወይ ድማ እግዚኣብሔር ኣምላኽ ኣብ ኩሉ ዓይነት ኩነታት ክንሰዓር ደይቅበሎ፣ ክንወድቕ ደይቅበሎ ንምንታይ እንድሕር ኢልኩምኒ፣ ምኽንያቱ ኣብ ኩሉ ዓይነት ኩነታት ኣድቫንቴጅ ንሃርመሉ፣ ንጥቀመሉ፣ ንዕወተሉ ዝለዓለ ስም ናይ ወዱ ሂቡና እዩ። ኣብዚ ስም እዚ ኮይንና ክንነብር፣ እዚ ስም እዚ ክንጥቀመሉ፣ በዚ ስም እዚ ክንኣቱን ክንወፅእን ፍቓድ ኣምላኽ እዩ። መጽሓፍ ቅዱስ ክዛረብ ከሎ ኣብ ቆሎሴ ከምዚ ዝብል ቃል ኣሎ፣ ምዕራፍ 3 ጥቕሲ 17፣ "ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታ ግበርዎ፣ ብእኡ ኸዓ ንእግዚኣብሔር ኣቦ ኣመስግንዎ።" ርኢኹም፣ ንእግዚኣብሔር ኣምላኽ ንምስጋና ዝበቅዕ ውፅኢት ከነምፅእ ዝገብረና ስም ናይ ጎይታና ኢየሱስ ክርስቶስ ኣለና። ስሙ ናይ ስልጣኑ ገላጺ እዩ። ኩሉ ኣብ ስሙ ኾንኩም ግበርዎ፣ ኣብ ስሙ ኾንኩም ንበሩ፣ ኣብ ስሙ ኾንኩም ተዛረቡ። እንታይ ማለት እዩ? እዚ ማለት ኣብቲ ናይ ስሙ ስልጣን ኮንኩም ነገራት ግበርዎ፣ ኣብ ናይ ስሙ ሓይሊ ኮንኩም ንነገራት ግበርዎ፣ ኣብ ናይ ስሙ ልዕልና ኮንኩም ልዕል ኢልኩም ተመላለሱ እዩ ዝብለና ዘሎ። እዚ ስም እዚ ልዕሊ ሕማም እዩ፣ ልዕሊ ድኽነት እዩ፣ ልዕሊ ጭንቀት እዩ፣ ልዕሊ ፍርሒ እዩ፣ ልዕሊ ኩሉ እዩ። ነዚ ስም እዚ ኣብ ኩሉ ክትጥቀመሉ ተፈቒዱልካ እዩ ማለት እስኻ ልዕሊ ኩሉ ክትከውን ተጸዊዕካ ኢኻ ማለት እዩ። ሎሚ ኣበይ ኩነታት ኣለኹም ብሩኻት? ምናልባሽ ኣብ ዝተፈላለየ ናይ ፍርሒ ነገር ክትህልዉ ትኽእሉ፣ ኣብ ኣዲክሽን ክትህልዉ ትኽእሉ፣ ኣብ ሽግር ክትህልዉ ትኽእሉ። ኣብ ዝሃለኹም ሃልዉ ከውፀኩም እኹል ዝኾነ ብቕዓት፣ ዓቕሚ፣ ስልጣን ዘለዎ ስም የሱስ ኣለኩም። በኢየሱስ ስም ካብዚ ነገር እዚ ይወፅእ ኣለኹ በሉ ብእምነት። በኢየሱስ ክርስቶስ ስም ነዚ ነገር እረግጾ ኣለኹ። በኢየሱስ ክርስቶስ ስም ነዚ ነገር እሰብሮ ኣለኹ። ድሕሪ ደጊም በሉ። ብሓቂ ስሙ ኣብ ድጽዋዕኩምሉ ርእሲ ክትኮኑ ኢኹም። ስሙ ኣብ ድጽዋዕኩምሉ ከተምልጡ ኢኹም። ስሙ ኣብ ድጽዋዕኩምሉ ሓርነት ክትረኽቡ ኢኹም። ስሙ ኣብ ድጽዋዕኩምሉ ክትቅጽሉ ኢኹም። ምኽንያቱ ባይብል እንታይ ድብል መሲልኩም ብሩኻት? ኣብ ፊልጲ ምዕራፍ 2 ጥቕሲ 9ን 11ን ከምዚ ዝብል ቃል ኣሎ። ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሎም ድማ ልዕል ዝበለ ስም ዝሃቦ። ርኢኹም፣ እዚ ስም እዚ ልዕሊ ኩሉ እዩ። ልዕሊ ኣቲኹምዎ ዘለኹም ሽግር፣ ልዕሊ ኣጋጢሙኩም ዘሎ ሽግር፣ ኣበይ ኩነታት ኣለኽን ኣሕዋተይ ብዘየገድስ፣ ካብ ኣቲኽንኦ ዘለኽን ከውፀክን ከኣልነት ዘለዎ፣ ከምልጠክን ከኣልነት ዘለዎ ስም ናይ ጎይታና የሱስ ክርስቶስ ኣለክን። ሎሚ ተረዲእክን ንስሙ እንተ ደኣ ኣውሽክንኦ እመናኒ፣ እዛ ሰሙን ናይ ምስክርነት ሰሙን ክትኮነልክን እያ። እዛ ሰሙን ናይ ምስክርነት ሰሙን ክትኮነልኩም እያ። ሕማም እንተሎ በኢየሱስ ስም ሎሚ ረጊጸካ ኣለኹ በሉ። ሽግር እንተሎ በኢየሱስ ስም ሎሚ ረጊጸካ ኣለኹ በሉ። ዝኣተኹሞ ጸበባ እንተሎ በኢየሱስ ክርስቶስ ስም እወፅእ ኣለኹ በሉ። እመኑኒ፣ እዚ ስም እዚ ኩሉ ክገብር ከኣልነት ዘለዎ ስም እዩ። ትማልን ሎምን ንዘለኣለም ንሱ እዩ። እዚ ስም ኣይተቐየረን። ስለዚ ስሙ ክትጥቀሙሉ ተዋሂብኩም እዩ። ተጠቀሙሉ፣ ዕበይሉ፣ በርትዕሉ፣ ዝተሳኽዐ ህይወት ንበሩሉ። ሻሎም።